እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ዕለተ ሰንበት 7/2022 ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ሰላምታና ይብፃሕኩም ክቡራት ተኸታተልትና ኣብ ናይ ሎሚ ትሕዝቶና ንሳልሳይ ክፋል መንገደይ ክንሰምዕ ኢና ንመዘኻኸሪ ዝኣክል እታ ካብ ኤርትራ ንሓዋ ክትርኢ ናብ ኣዲስ ኣበባ መፅያ ድሓር ግን ኣብኡ ዝተረፈት ሰብ ኣብ ቀዳማይን ካልኣይን ክፋላት ጉዕዞ ህወታ ከመይ ከም ዝመስል ርኢና ነርና ሎሚ ኸዓ ናቱ መቐጸልታ ይቐርብ። ኣዲስ ኣበባ ዓለምያ ኣዝዮም ዝድርበ ጸጋ ዘለዎም ርኹባት በቲ ሓደ ሸነኽ ፈፀፅ ይብሉላ ኩቱር ድኽነት ዘጥቅዖም መፅለልን ዕለታዊ መግብን እኳ ዘይብሎም በቲ ሓደ ወገን ኣብ ጽርግያ ተደርብዮም ይረኣይዋ። ኣብታ ከተማ ብልክዕ ክንደይ ዝኣክል ህዝቢ ከም ዝነብር መንግስቲ ንባዕሉ ፅፁይ ኣፍልጦ የብሉን። ሰባት ናብ ኣዲስ ኣበባ ገለ ካብ ገጠራት ስራሕ እንተረኸቡ፣ ገለ ብዕላማ ንኽልምኑ፣ ገለ ብስራሕ ስርቂ ክመሓደሩ ብምሕሳብን ከምዚ ኸማይ ከዓ ብስደት ኣመኻንዮምን እዮም ዝመፁ። ኩሎም ነናቶም መንገዲ ኣለዎም። ናተይ መንገዲ መንገዲ ስደት እዩ። ናበይ ኣንፈት ምዃኑ ግን ኣይፈለጥኩን። ኣብ ኣዲስ ኣበባ ኩሉ ስደተኛ ማዕር ኣይኮነን። ገለ ብናይ ሓዋላ ገንዘብ ዓብዪ ኣውፋሪ ክሳብ ዝመስል ዝተመርፀ ዝበልዕን ዝረግፅን ኮይኑ ኣብ ዝተፈላለየ መዘናግዒ ማእከላት ዘምስ እዩ። ገለ ኸዓ ነዛርሑ ከሳሊ ኣብ ዝረኸቦ ስራሕ ተቖፂሩ ብፅፍሩ ፋሕተር ተሪኢሉ ዝሓድር እዩ። ኣነ ግን ካብ ክልቲኦም ኣይኮንኩን። ካብ ደገ ብዝመፅእ ገንዘብ ክዓብድ ምርጫ ኣይኮነን። ኣብ ኣዲስ ኣበባ ብትሑት ኣታዊታት ናብራይ ክመርሕ እውን ድሌተይ ኣይኮነን። እቲ ኣነ ዝምነዮ ኣርሒቕካ ብምስዳድ ሓንሳብን ንሓዋሩን ዕድልካ ምፍታን እዩ። እዚ ኸዓ ብቐሊሉ ዝስገር ኣይኮነን። ዕድል የድልየካ። እቲ ዝፅበየካ ዕጫ ወይ ካብ ብሱል ጥረ ኾንካ ምውፃእ እዩ ወይ ከዓ ኣብ ጉዕዞ ምትራፍ እዩ። በዚ ዝሰናበት ስደተኛ ስለ ዘየለ ግን ኣነ እውን ብዙሕ ኣይፈራሕኩን። ክዕወት ምዃነይ ንነፍሲ ኣእሚነ እየ ተዳልየ። ነቲ ሓሳብ ንሓወይ ምስ ኣመኸርክዎ ብዙሕ ኣይተሓጐሰን። ናቱ ድሌት ካብ ኣዲስ ኣበባ ብሕጋዊ መንገዲ ብነፋሪት ክወፅ እዩ ነይሩ። እቲ ንሱ ዘለዓሎ ነጥቢ ኸዓ ብመንገዲ ቅኑዕ ዘይኮነ መርዓ ገንዘብ ከፊሉ ናብ ሽወደን ክእትወኒ። እቲ ዋጋ ኣዝዩ ክቡር እኳ እንተኾነ ንሱ ግን ይኽእለ እየ ስለ ዝበለ ኣማራፂ ቀሪቡለይ ንከሎ ናብቲ ኣዝዩ ሓደገኛ መንገዲ ዓይነይ እናረኣኹ ክኣቱ ኣይደለኹን። ኣብ ኣዲስ ኣበባ ዝተላለኽዎ መሓዙተይ ናይ ሽወደን ናይ መርዓ ጉዳይ ቀልጢፍ እዩ ዝሰልጥ ስለ ዝበሉኒ ኸዓ ተስፋይ ኣዝዩ በሪኹ ነበረ። ግደ ሓቂ ነተን ቆልዓ ሰበይቲ ሒዘን ናብ ጀርመን ዘሳልጣ ዝነበራ ምስ ረኣኹ ሰንቢደ። ምኽንያቱ ካብ 5 ክሳብ 8 ዓመታት ዝተጸበያ ይርኢ ስለ ዝነበርኩ ኣሸቒሉኒ ነይሩ። ናይ ሽወደን ግን ከምኡ ኮነን ምስ ተባሃልኩ ተስፋይ ሙሉእ ኮይኑ። ሓወይ ኣብ ቀረባ እዋን ናይ መርዓ መደብ ስለ ዝነበሮ እቲ ዝካየድ ናይ ሓሶት መርዓ ብመንገዱ ዘይኮነ ገንዘብ ተኸፊሉ ብሓደ ካልእ ኣብ ሽወደን ዝቕመጥ ወዲ ከም ዝኸውን ስለ ዝበረሃለይ ነቲ ብሓሶት ዝምርዓወኒ ሰብ ክፅበ ጀመርኩ። እቲ ሰብ ፈለማ ዕርቡን ተቐቢሉ ድሓር ናብ ሽወደን ምሰስገረኒ ሙሉእ ሕሳቡ ክወሃብ ምዃኑ ምስ ተነግሮ ግዜ ከይወሰደ እዩ ናብ ኣዲስ ኣበባ ክመፅእ ነቒሉ። ናብ ኣዲስ ኣበባ ዝኣትወሉ ዕለት ምስ ኣኸለ ኸዓ ተቐቢለ ናብ ዝተኻረዮ መዕረፍ ኣጋይሽ ዘብፅሖ ኣነ ክኸውን እዩ ተገይሩ። ኣብ መዕርፎ ነፈርቲ ኣዲስ ኣበባ ነቲ ብኣካል ርእዮ ዘይፈልጥ ናይ ጽላሎት በዓል ቤተይ ክኸውን ዝተሓረየ ሰብ ዕምባባ ሒዘ ክጽበየን ከለኹ ካልኦት ኤርትራውያን ካብ ኤርትራ ንዝመፁ ስድራ ክቕበሉ ብሃንቀውታ ካብቲ መዕረፎ ነፈርቲ ንዝወፅእ ገያሻይ ዓይኑ ዓይኑ የቃምቱ ነበሩ።
እቶም ኤርትራውያን ገያሾን ተቐበልትን ንሓድሕዶም ምስ ተረኸቡ ዝርንዛሕ ይነብዕ እሞ ናይ ሓጎሱን ፍሽኽ ይብሎ ኣንስቲ ይዕልላ። እቲ ኩነታት ግርም እዩ ዝብለካ። ከም ህዝቢ ስለምንታይ ኣብዚ ንራኸብ ኣለና? ናበይ ኢናኸ ብሃገርና ንምርቀፍ ዘለና ኢልካ እውን ትድነቕ። ኣብዚ እዋን ኩሉ ነናይ ውልቁ ስለ ዘገድሶ ግን ብዛዕባ ህዝብን ሃገርን ዝግደስ ውሕድ እዩ። ኣነ እውን ካብቲ ከተሓሳስበኒ ዝፀንሐ ሓሳብ ምልስ ኢለ ውልቃዊ ህወተይ ከም መዓራሪ ነቲ ኣሽሓት ገንዘብ ተኸፊልዎ ዝመፅእ ዝነበረ ናይ ሽወደን ጋሻይ ክቕበል ነብሰይ ኣዳለኹ። መልክዑ ከመይ ከም ዝመስል ስእሉ ብመንገዲ ዋትሳፕ ተሰዲዱለይ ስለ ዝነበረ እውን ብዙሕ ኣይጋግኸዎን። በቲ ማዕፀኦ ናይቲ መዕረፎ ነፈርቲ ውፅእ ክብል ከሎ እየ ብፍሽኽታ ተቐቢለ እዮ። ናይ ፅላሎት በዓል ቤተይ ክኸውን ዝተሓረየ ሰብ ልክዕ ከም ሕጋዊት በዓልቲ ቤቱ ዓይነት እኳ እንተዘይኮነ ካብኡ ብዘይሰንፍ ፅቡቅ ገይሩ ሰላምታ ኣፅገበኒ። ተተሓሒዝና እውን ናብ መዕረፊኡ ከድና። ብዛዕባ ኩሉ እቲ እነካይዶ ናይ ሓሶት ናይ መርዓ ውራይ ኣበይ ከም ዝግበርን በዓል መን ከም ዝዕደሙን ኣብቲ ናይ ኤምባሲ ቆፀራ እውን ከመይ ከም ንዳሎ ንምዝርራብ ዕለታዊ ተራኺብና ከነዕልል ከም ዘለና ድሕሪ ምርድዳእ ከዓ ተፈላለና። ንሱ ንኸተማ ኣዲስ ኣበባ ጋሻ ስለ ዘይነበረ ናተይ ሓገዝ ኣየድልዮን። ስለዚ ኣብ ከምዚ ቦታ ኣለኹ ኣብ ዝበለኒ እዋን ቀልጢፈናኸድኩ ክረኽቦ ጀመርኩ። ኣብ እዋን ናይ ኤምባሲ ቃለ መሕትት ኣዝዩ ሓያል ጥንቃቐ ከም ዘድሊ ስለ ዝተሓበረና ድማ ነቲ ክንሕተቶ እንኽእል ነጥብታት እናልዓልና ክንማኸር ዕድል ረኸብና። ሓሶት ኩሉ ግዜ ሓሶት ስለ ዝኾነ ግን ነቲ ሓሶት ኣመና እንተዘይደጋጊምካዮ ከም ሓቂ ጌርካ ከተቕርቦ ኣዝዩ ከቢድ እዩ። ብፍላይ ፍርሒ እንተሓዊስካሉ ከዓ ዝወዓለ እዩ ዝፈልጣ። ወዲ ሰብ ነቲ ክበፅሖ ዝደሊ ዕላማ ዝኸፍሎ መስዋእቲ ክሓስቦን ከለኹ ግርም እዩ ዝብለኒ። ሓደ መዓልቲ ክሳብ እዚ ሕጂ ከይደዮ ዘለኹ ርሕቀት ክጓዓዝ እየ ኢለ እውን ሓሲበ ኣይፈልጥን። ካብ ኣብ ምድረ በዳ ብሰንኪ ዋሕዲ ማይ ብፅምእ ዝመውት ወይ ኣብ ባሕሪ ብብዝሒ ማይ ጥሒለ ካብ ዓለም ዝሰናበት እዚ ሕጂ ወሲደዮ ዘለኹ ምርጫ ይሓይሽን ይበልፅን። ኣዝዩ ብዙሕ ገንዘብ ከፊለ ነታ ዘይትምለስ ትንፋሰይ ክትቅፅል እንተገይረያ ዓብ መኽሰብ እዩ። እዚ ሒዘዮ ዘለኹ መንገዲ እንተዘይተዓዊቱ ግን ኣብ ህወተይ ዓብ ሃጓፍ ክፍጠር እዩ። ብዝኾነ ልምምድና እናቐፀልና ኣብ እንኸደሉ ዝነበርና እዋን ብወገን እቲ ካብ ሽወደን ዝመፀ ጋሻ ሓደ ዓብዪ ሃንደበታዊ ድቦላ ዛዕባ ተላዕለ። እቲ ሓድሽ ስምዒት ከዓ እቲ ብገንዘብ ዝተዓደገ ናይ ሓሶት መርዓዊ ተሪፉ ነዚ ዕድል ናብ ሓቀኛ ፍቕሪ ንቐይሮ ዝብል እዩ። ኣብ ልበይ ዘይነበረ ኣዝዩ ገጅፍ ሕቶ ስለ ዝነበረ ከዓ ከሰላስሎ ኣይከኣልኩን። እንታይ ኢለ ክምልስ ከም ዘለኒ እውን ኣይፈለጥኩን። እታ ሽዑ ምሸት ዝገበርክዋ ነገር ብዘይ ዝኾነ ይኹን ቃላት ካብቲ ቦታ ምስዋርያ ነይራ። ክቡራት ተኸታተልቲ መስትያት ቤትና ሳልሳይ ክፋል ዛንታ መንገደይ ኣብዚ ኣብቂዕሎ። ዝመፅእ ሰንበት ራብዓይ ክፋል ክቕፅል እዩ። ክሳብ ሽዑ ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ Oh,